زي بحاليوت من قصقاس لسان فتحي كفل ميديا ناتدالو زقرب اب حواريوي تلقوم امنان زتكوري فتحي بعين امنتنا حقن رتعن اب قعزو خرستنا كمين بخمين كنرعمو خمز قبا قدس مصحاف بموكاس مزقب هايمانوت بمموركاس والسانيتات كال اي قبائي فاتيكان بمتقاس كم اون زتفلاليو كاتوليكاوين منفساوي صحفات بمخلاص افلطو كاتوليكاوين مؤمنان كبن ببال زعلبه مدبيو لسان فتحي وتوصى عليك كسرن بكبرن بغالاتن يخون لسان فتحي وتوصى عليك كسرن بكبرن بغالاتن يخون لسان فتحي لسان فتحي ملእኽቲ ርእሰ ሊቃነ ጳጳሳት አቦና ሊዮን ኣብ ድሮ በዓል መንፈስ ቅዱስ ንናይ ምእመናንን ማሕበራትን ምንቅስቓሳትን ኣብ ሰለስተ ነጥብታት ዘተኮረ እዩ። ፍትሒ፣ ሰላም፣ ምትሕብባር። እዚ እቲ ኢየሱስ መንፈስ እግዚአብሔር ኣብ ልዕለይ ኣሎ ዝበሎ መንፈስ ቅዱስ እታ ሕሪት ዓመት ምዃኑ ብምግላጽ ይጅምሩ። ወንጌል ሉቃስ ምዕራፍ 4 ፍቕዲ 18-19 ንድኻታት ከበስሮም ስለ ዝቐብኣኒ መንፈስ እግዚአብሔር ኣብ ልዕለይ ኣሎ ንምሩኻት ምምላስ ንዕውራት ምርኣይ ንጉፉዓት ምውፃእ ሓራ ኸበስር ሕሪት ዓመት እግዚአብሔር ክሰብቕ ለኣኸኒ ንሕና ኣብ ጉዕዞ ዘለና ነጋድያን ሲኖዶሳውያን بحبار زጓዓዙን ዝደማመጹን ምዃኑ ድሕሪ ምግላጽ ሲኖዶሳውነት ነዚ ብሓድነት ምንባር ዝገልጽ ቋንቋ ቤተ ክርስቲያን እዩ። እዚ ህይወትና እንተልእኾና እዩ። ምእንቲ እዚ ሓቢርና ብሓደ መንፈስ ቅዱስ ጉዕዞና ንቐጽል ነቲ ወንጌል ፍትሕን ፍትሓትን ከኣ ብግብርን ብቓልን ክንምስክሮ ይጽውዑና ኣለዉ። ርእሰ ሊቃነ ጳጳሳት ሊዮን ሰላም ተኸታተልቲ ድምፂ ልሳን ፈትሒ ጳጳሳት ካቶሊካዊት ቤተ ክርስቲያን ሃገርና ኣብ ዝተፈላለየ እዋን ነቲ ግዜን ኩነታትን ብዝምጥን ኣገባብ ሓሳባቶምን ርእይቶታቶምን ምሕፅንታኦምን ካብ ምግላጽ ዓዲ ውዒሎም ኣይፈልጡን እዮም። ሳብ ሕጂ 14 ዓዋዲ መልእኽታቶም ንህዝቢ ኣመሓላሊፎም እዮም። ሓንቲ ካብኦም እዛ ኣብ 1991 ዝተጻሕፈት ሰላምን ምዕበልናን እትብል እያ። ትሕዝቶ ኣናባኹም ከነብላ ንስለምክትታልኩም ድማ ኣቐዲምና ነመስግን።
ሰላምን ምዕብልናን ብዝተሓደሰ መንፈስ ንሓዳስ ኤርትራ ሐዋርያዊ መልእኽትን ምእመናንን ንኹሎም ሰብ ጽቡቕ ደላይን ሐምለ 1991 ዓመተ ምህረት ፈረንጂ ቁርኣን ኣሕዋትና ናሓትናን ደቅናን ብጎይታ ኢየሱስ ክርስቶስ ናይ እግዚአብሔር አቦናን ናይ ኢየሱስ ክርስቶስ ጎይታናን ጸጋን ሰላምን ምሳኻትኩም ይኹን በምኽንያት ምእታው ህዝባዊ ሰራዊት ሓርነት ዝተገልጸ ናይ ታሕጓስን ናይ ደስደስን ስምዒት ገና ኣብ ከተማታትናን ዓዳትናን መቓልሑን ናሃበን ከሎ እንሆ ቃልና ነስማዓኩም ኣሎና ድሕሪ ናይ 30 ዓመት ውግእን ጥሜትን ካልእ በብዓይነቱ ስቅያትን እታ ብፍጹም ጠፊኣት መስል ዝነበረት ናይ ደስታን ተስፋን ጮራ እንሆ ሕጂ ብተኣምራታዊ ኣገባብ ከም ብሓድሽ ኣብ ገጽ ህዝብና ክትበርህ ጀሚራ ኣላ ናይዚ ዓቢ ታሪኻዊ እዋን እንታይነትን ትርጉምን እንክነስተንትን ምስኡ ኣዋሃሂድና ድማ ነዚ ናይ ህዝብናን ግቡእን ኣድላይን ዝኾነ ታሕጓስ ኣብ ቃል ኣምላኽ ተመርኪስና ንትምህርቲ ቤተ ክርስቲያን ጠቒስና ትርጉምን ፍትሕን ክንህቦ ድላይና እዩ ቀዳማይ እንሆ ሕያዋን ክትኮኑ ኢኹም ሕዝቅኤል ምዕራፍ 37 ፍቕደ 5 እዚ ሕሉፍን ወሳንን ዝኾነ ታሪኻዊ ለውጢ ዝተፈጸመ ቤተ ክርስቲያን በዓለ 50 ጴንጠቆስቴ ንምኽባር ኣብ ተሰናደወሉ ዝነበረት ቅንያት እዩ በዚ ምኽንያት እዚ ድማ ብነቢ ሕዝቅኤል ተዘርዚሩልና ዘሎ ናይ ዝነቐጸ ዓጽምቲ ዘደንቕን ዘገርምን ትርኢት ምስትንታንን ባህርያውንን ዝቐለለ ኮይኑ ይርከብ በቲ ጽንኩር እዋን ታሪኽ እስራኤላውያን ኣብ ነቢ ብንቑፅ ዓጽምቲ ናብ ዝተሸፈነ ሰፊሕ ጐላጕል ከም ዝተወስደ ይገልጽ ቀጺሉ ኣብ ልዕሊ እዚ ዓጽምቲ ተነበየ ኣቶም ዕጽምቲ ቃል እግዚኣብሔር ስምዑ እንሆ ኣነ ትንፋስ ክእትወልኩም መንፈስ ክሕድረልኩም እየ ከም ብሓድሽ ድማ ሕያዋን ክትኮኑ ኢኹም ትንፋስ እዞም ቁቱላት ሕያዋን ምእንትን ክኾኑስ ካብቶም 4 ንፋሳት ንዓሞ ኣብ ልዕሊኦም ንፈስ ይብል ኣሎ እግዚኣብሔር ሕዝቅኤል ትንቢቱ ከይወድእ እንከሎ ገለ ድምፂ ክሰምዕን ኣብቲ ዓጽምቲ ድማ ገለ ዓይነት ምንቅስቓስን ክርእን ጀመረ እታ ብዓስከሬን ዝተሸፈነት ጐልጐል ከዓ ናይ ሕያዋን ምድሪ ኾነት እዚ ትርኢት እዚ ንህዝቢ እስራኤል ዘገድስ ስለ ዝነበረ ብኣፍ ነቢ ሕዝቅኤል ገቢሩ እግዚአብሔር ነዚ ህዝቢ እዚ እዚ ዝስዕብ ቃላት ኣስምዖ ኣቱም ህዝበይ መቓብራትኩም ከፊተ ካብኡ ኸተንሳኣኩም እየ ናብ ሃገርኩም ድማ ክመሰኩም እየ እሞ ኣነ እግዚአብሔር ምዃነይ ክትፈልጡ ኢኻትኩም ታሪኽ ህዝብና ብሓፈሻ ብፍላይ ድማ ናይዚ ዝሓለፈ መወዳእታ ዓመታት ኩነታት ኣብዚ ዘደንቕ ክፍሊ ቅዱስ መጽሓፍ ብግልፂ ዝንበብ እዩ ክበሃል ይከኣል ንገለ 30 ዓመታት ዝኣክል ጐላጕልን ጎቦታትን ሃገርና ብዝነቐጸ ዕጽምቲ ዝተሸፈነ ዖና ኾይኑ ተረኺቡ እዩ ኣብዚ መወዳእታ ስኳ ናይቲ ብውግእ ምስኡ ብዝተኣሳሰረ ኩነታትን ዝተጻዕለ ህይወት ኣሕዋትና ናሓትናን ደቂ ሰባት ቁጽሩ ምግማት ጸገም ከይኮነ ይተርፍን ካብዚ ዝገደደ ግን እቲ ዝኾነ ውግእ ዘሳወሮ ናይ ጽልእን ዓመፅን በቀልን ስምዒት ኣብ ልብቶም ብህይወት ዘሎና ሰሊኹ ብምእታው ሞት ከዓ ምስኡ ኣብ ልባትና ሰፊር ኣላ እንተኾነ እቲ ብዘደንቕ ሓይሉ ንኹሉ እዋናትን ኩነታትን ዝመርሕን ንገጽ ምድሪ ኣሓዲሱ ዘብርህን መንፈስ ኣምላኽ ነቲ ህይወት ዝህብ ትንፋስ ኣብ ልዕሊ ምድርና ስለ ዘፍሰሶ እንሆ ከም ብሓድሽ ህይወትን ሓጎስን ተስፋን ኣልቢስዎ ኣሎ ኣብዚ ሕሉፍ ለውጢ ዘምጽእ እዋናዊ ኩነታት ኢድ ኣምላኽ ከም ዘሎ ህዝብና በቲ ገርሄኛ እምነት ድሮ ተገንዚቦ ከም ዘሎ ምስ ገለገለ ሰባት ኣብ ዝተዋሳእናሉ ተደጋጊሙ ክንገር ዝሰማዕናዮ
ዓሚቕ እምነት ዝገልጽ ነገር እዩ። ከምቲ ንህዝቢ እስራኤል ብሕዝቅኤል ገቢሩ ዘመልከተሎም ንዓና እውን በዚ ግሩህ ናይ ህዝብና ኣዘራርባ ገቢሩ ዘማሕፀነና ጉዳይ ኣሎ። ኣነ እግዚኣብሔር ምዃነይ ክትፈልጡ ኢኻትኩ። ፍቑራን ኣሕዋትናን ኣሓትናን ደቅናን እነሆም በኣር መጀመርያ ምሕፅንታና ነቕርበልኩም። ኣብዚ ብቐረባ ዝተፈጸመ ኹነታት ናይቲ ምእንታና ድንቂ ነገራት ዝፈጸመ ኣምላኽ ህልውና ነስተውዕልን ንተኣመንን ቅድሚ ኩሉ ድማ ድሕሪ ናይ ዓመታት ውግእን ናይ ሰላም ዝተጻዕርን ባብ ዝርከቦ ዘይመስል ካብ ዝነበረ ሃልዋት ናጻ ስለ ዘውፃና ብርሑው ልብን ትሑት መንፈስን ብዓሚቕ ስምዒትን ከነመስግኖ ይግባአና። ዝኾነ ኮይኑ ንኣምላኻዊ ስራሓቱን ሰብኣዊ ግብርታቱን ብምስጥራውን ጭብጥን ኣገባባዊ ሃሂዱ ንጉዕዞ ታሪኽ ብምምራሕ ንሱ ባዕሉ ናብ ዝመደበሉ ዕላማ ኣቢሉ ዘቕንዖ እግዚኣብሔር እዩ። ምእንቲ እዚ እውን ነቶም ኣብዚ ነዊሕ ዓመታት ዝተጋደሉ እንክንዝክር እቲ ንሓርነትን ንሰብኣዊ መሰልን ኣፍቂሮም ዝኸፈልዎን ምእንቲ ዝለዓለ ረብሓ ህዝብና ዘርኣይዎ ተወፋይነትን ብሕሉፍ ስምዒትን መንፈስ ምስጋናን ሞሳን ንህቦ ዘሎና እዩ። ብዙሓት ካብኣታቶም ክሳብታ መማዝንቲ ዘይብላ ክብርቲ መስዋዕቲ ህይወቶም በፂሖም እዮም። ካልኦት ድማ ናብቲ ስሩዕ ናይ ማሕበራዊ ናብራ ክልል ዝኣተዉ ዘለውን ከኣትዉ ዝቀራረቡን እኳ እንተኾኑ እቲ ናይ ዓመታት መሪር ተጋድሎ ዝሓደገሎም ወትሩ ኣብ ድንገተ ሞት ናይ ዝነበረት ሃልዋት በሰላ ፀዊሮም ከም ዘለዉ ግሁድ እዩ። እቶም ብሞት ዝሓለፉ ፍልኣት ህይወት ክረኽቡን ነታ ክሳብታ መወዳእታ ትንፋሶም ዝተጋደሉላን ኣብ ኣምላኽ ትርከብ ፍጽምታ ሓርነት ክጭብጡ ንምህለል ደቅናን ኣሕዋትናን ኣሓትናን ስለ ዝኾኑ ብናታቶም ምፍላይ ኣብ ብዙሓት ስድራ ቤታት ሓዘንን ብኽያትን ክርከብ ናይ ግድን እዩ። እንተኾነ ንኾንቱ ኣይኮኑን ዝሞቱ ዝብል ርድኢት ሒዝና ክንጸናናዕ ይግባእ። ነቶም ምእንቲ ተጻራሪ ዕላማ መብዛሕትኦም ስኳ ደኣ ብዘይፈልጥዎን ተገዲዶምን ዝሞቱውን ብመልክዕ ጸሎትን ንቕሬታን ናሓስቦም ኣሎና። ናይቲ ዝሞትሉ ዕላማ እንታይነት ብዘይገድስ ነፍሲ ወከፍ ትንፋስ ወይ ህይወት ወዲ ሰብ ኣብ ቅድሚ ኣምላኽ ፍቕርትን ክብርትን ምዃና ዘይምርሳዕ እግዚኣብሔር ብዘይሌላን ጉሌላን ኣቦ ኩሉ እዩ። እቶም ኩሎም ብሰንኪ በብዓይነቱ ዕላማ ዝሞቱ ኣብ ሕቕፊ ኣምላኾም ኮይኖም ነቲ ኣብዚ ምድሪ እዚ ዘይኣክል ዝመስል ዝነበረ ናይ ነፍሳቶም ፍጹም ዕርቂ ፈጺሞም ከም ዝተሓቓቐፉ እምነትና እዩ። ነቶም ድሕሪ እዚ ኩሉ ተጋድሎ ናብ ዓዳቶምን ከተማታቶምን ኣትዮም ወይ ድማ ምእታው ዝርከቡ ሞሳና ናይ እንቋዕ ደሓን መጻእኹም ትምኒትና ንገልጸሎም። ምስኡ ድማ ቐጺልና ስነ ልቦናዊ ቁስሊ ሓዊሎም ዝሓለፈ ዘስዓበሎም ስምባደን ራዕድን ተረሲዑስ ንመጻኢ ዕድሎም ብቕሱን መንፈስ ኣማዕድዮም ንኽኽእሉ ሃገር ከም ብሓድሽ ንምህናጽ ኣብ ዝግበር ጻዕሪ ከምቲ ናይ ቅድሞም ጠቕሚ ርእሲ ብዘየገድስ ኣገባብ ንኽውፈዩን ንኽበርክቱን ሓደራ ንብል። ኣምላኽ ኣኻእሎ ክህቦም ከኣ ጸሎትና ንዕርግ። መቐጸልታ ናይዚ ጽሑፍ እዙ ካልእ ጊዜ ክምለሰኩም እየ። ንሎሚ ግን ሰሰናይና ተመነኹ እየ ክፋነወኩም።
بحاليوت من قصقاس لسان فتحي كفل ميديا ناتدالو زقرب آب حواريوي تلقهم إمانان زتوكوري فتحي بعين امنتنا حقن رتعن أبقعزو خرستنا كمين بخمين كن رأمو خمز قبا قدس مصحاف بموكاس مزقب حيمانوت بمموركاس والسانيتات كال أي قبائي فاتيكان بمتقاس كم اون زتفلاليو كاتوليكاوين منفساوي صحفات بمخلاص أفلوطو كاتوليكاوين مؤمنان كبن ببال زعلبه مدبيو لسان فتحي وتوسع ليتن كسرن بقبرن بغالات